ክንመሃሮ ዘለና ነገር ኣሎ እዩ። ኣነ እንታይ እየ ዝኣምን፣ ክብራን ተኸባቢራን። ብቐዳማይ ምስ ደጀ ተዛሪብና ኣብዚኣ። ከመይ እዮም ዝርእይዎ? ንሓደ ይውክልኒ። እታ ዕላማ እንታይ ክትርዳእ የማነ? ነቶም ደለይቲ ፍትሒ፣ ብፍላይ ኣብቲ ቃልሲ ዘለና ሰባት፣ ኖ እዮም ኣይኮኑን እዮም፣ ንዓና ጉዳይና ካልኣዊ እዩ። ናይ ህዝቢ ትግራይ ጉዳይ ካልኣዊ እዩ ንዓና። ከምኡ ኢና ክንሓስብ ዘለና። ካልኣዊ ጉዳይ ከም ካልኣይ ኢና ንሪኦ እምበር፣ ቀዳማይ ጉዳይናን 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 ናይ ኤርትራ ጉዳይ እዩ። ዝኾነ ሰብ ክፈልጦ ዘለዎ። ሕጂ እታ ዕላማ እንታይ እያ? ኩሉ ግዜ ብዘይ ጉዳይና ኢና ንበኣስ ንሕና ኤርትራውያን። ሪኢኹም ኣለኹም? ኣብ ዘይናትና ኢና ንበኣስ ማለት እዩ። የማን ምሳይ ትበኣስ። ኖ፣ ከምዚ እንድዮም። ኖ፣ እቲ ሓደ ከምዚ። ኖ፣ መጀመርያ ጉዳይካ ትገብር። ሽግርካ ጸገምካ ምስ ፈታሕካ፣ ብዲፕሎማሲ፣ ብሕጋዊ ኣገባብ፣ ብትካላዊ ኣሰራርሓ፣ ብውዕል ከኣ እቲ ዘድልየካ ነገር ትገብር። እዚኣ ዝኾነ ሰብ ክመሃረላ ክኽእል ኣለዎ። ንሕና ደናቑር ኣይኮናን። ናይዚ ስምዒት ጥራይ ኣይኮነን፣ እቲ ስምዒትካ ናይ ብዙሓት ስምዒት እዩ። ናይ ብዙሓት ስምዒት ኣብ ደረጃም ኣይንወርድን። ካልእ ጉዳይ ኣለና፣ ግን ክዛረቡ ኣለዎም። ሰብ ከይተዛረበ ከመይ ጌርካ ክትፈልጦ? ይውክል ኣይውክልን ብዘየገድስ። ሶ፣ እሱ ምርዳእ የድሊ። እስከ ደጀን ንዓኻ ዕድል ክበኪ ሓንሳብ፣ ስጋብ ክሳይ ንገብሮ፣ ይሙን። መርሓባ፣ መርሓባ ፋኪኖ ሓወይ። ማለት እዚ ከምዚ ዓይነት ጉዳያት ብፍላይ ለንቅነ ተደጋጋሚ መፀሎ። መጀመርያ ሰላም ኩልኹም ኣብዚ ገዛ ዘለኹም፣ ኩልኹም። ሶሪ፣ ቴሌፎን እንታይ በሃል ትገብረኒላ። ኣብዚ ገዛ ዘለኹም ዝዓበኹም ዝነኣስኩም ኩልኹም ሰላም። እዚ እቲ ዝግበር ዘሎ መጀመርያ ደሓን ጽቡቕ፣ ቱፓክ፣ እቲ ከምኡ ዓይነት መደብ ኣምጺእኻ ንሰባት ሆፕፉሊ እውን ብኻልእ ዝያዳ ርጡብ ሓሳብ ዘለዎም ክዘራረቡ ዝኽእሉ ብስምዒት ብጽልኢ ዘይኮነ፣ ደጁ፣ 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 ደጁ ሓወይ፣ መደብ ካልእ መደብ ነርና መጺኣት እዩ። ባዕ ከምኡ እዮም ዝገብሩ። ሕሱራት ስለ ዝኾኑ ኣብ ዘይጉዳዮም ኣትዮም መጺኦም ይዛረቡ። ኣነ ይገርመኒ ሓደ ሓደ ግዜ ማለት እዩ። መጺኻ ተዛሪቡ ስቕ ኢልካ ኣዛሪበዮ። ጽቡቕ። ከም መደብ ኣይኮንኩን ሒዘዮ እዚ። ሕሰቡ፣ ኣስተውዕሉ ኢኹም እቶም ኤርትራውያን። ንዓይ ብሌም ኣይትግበሩኒ። እንታይ ኢሎ Thank you። መሲልካ? ያ፣ ያ፣ ርዱእ፣ ንዓይ ርዱእ እዩ ቱፓኪኖ። ግን ከም በዓል መደብ ክተውፅኦ እውን ናትካ እንታይ ይበሃል ኣሎካ ማለት እዩ። ገዛኻ እዩ ዝገዛ እዚ። ኣነ ግን እንታይ እዩ ዝብል ዘለኹ፣ ደሓን ይዛረቡ፣ ፀገም የለን፣ ይንፈሰሎም እውን ይውፃእ። ብፍላይ ስፐሲፊክ ንዞም ከምዚኦም ዓይነት ሰባት እየ ዝብል ዘለኹ ኣነ። ብዝያዳ ግን ከም መደብ ከዓ ናይ ብሓቂ ነዚ ሕብረተሰብ እዚ እቲ ዘሎ ኩነታት ብዝግባእ ገሊፆም ስምዒትን ክውንነትን ከረድኡ ዝኽእሉ ተጋሩ እንተመፁ ብዝገዛ እውን ደስ ይብለኒ ንዓይ ንምባል እየ። እዚኣ እየ ክብል ደልየ። ናብዚ ወዲ ክምለስ፣ እዚ ወዲ ኣነ ክሪኦ ከለኹ፣ ኣበይ ርኢኻዮ መርሚርካዮ ከይትብልኒ እምበር ናይ ገዛእ ርእሱ ሕማም ወይ ጭንቀት ዘለዎ ይመስለኒ። ጥዑይ እውን ክኸውን ይኽእል እዩ። ምናልባት ብታይ ዝበሃሉ ክብል ኢለ ኣይኮንኩን። መሰረቱ ግን እቲ ዝዛረቦ ዝነበረ ኣብ ስምዒትን ባህ ይበሎን ዝተመርኮሰ እንተኾይኑ፣ ስታትስቲክስ ዝተሓወሶ መጽናዕታዊ ኣካይዳ ዝረኣዮ ኣይኮነን። ንኣብነት ሓንቲ ቅርሺ ሂብኩም ናይ 200,000 ትዛረቡ እንተኢሉ ክንደይ ከም ዝሓገዝና ስታትስቲክስ ኣለዎ ዶ ዝሓው? ክንደይ ከም ዝተሓገዘ፣ በዚ ክንዛረብ እውን ኣየመልክዐልናን እንድዩ። ግን እንድሕር ደኣ ኣምፂእዎ ንዕኡ ክንምልስ እንድሕር ደኣ ኮይንና ክንደይ ከም ዝሓገዘ እዚ ኣብ ዲያስፖራ ዘሎ መንእሰይ ክንደይ ከዚ ኣብ ኤርትራ ዘሎ፣ ተገዲዱ ዘሎ ህዝቢ ኸ ብሕማም ኣደዳ ጸቕጢ ልብን ኣደዳ ሕማም ኩሊትን ሓደዳ ካንሰርን ዝኸውን ዘሎ ብጓሂ ኣብ ልዕሊ እቲ ኣብ ርእሲኦም ዝወረደ፣ ካብኡ ቀጺሉ እውን ብቲ ስርዓት ኣብ ተጋሩ ዝወረደ ዘሕምሞም ወለዲ ከም ዘለዉ ኸ እፈልጥ ዶ ዝሓው? ብኸመይ እዩ ጽኒዕዎ? ብኸመይ እዩ ስታትስቲክስ ገይርዎ? ሕጂ እንታይ እዩ? ምናልባት ክንዳኻ ዘይኣኽላሲ ብኣኻ ይዛረባ ዝበሃል ኣሎ። ኣነ ክባጭወሉ ገለ ኢለ ኣይኮንኩን። እዚ ወዲ እንድሕር ደኣ ሓደ ጽጉም ሰብ፣ ሓደ ኣብ ጸገም ዘሎ ሰብ፣ ሓደ ተዓሚጸ ዝብል ሰብ ኣብ ዘረባ ኣብ መረረ ዘይኮነ ኣብ ስራሕ እዩ ከድህብ ዘለዎ፣ ኣብ ለውጢ እዩ ከድህብ ዘለዎ፣ ኣብ ሶሉሽን እዩ ከድህብ ዘለዎ። ቱፓክ ሓወይ፣ ኩልኹም ኣብዚ ዘለኹም፣ ኣነ ግዳይነት ዝስምዖ መንእሰይ ከምዛ ሓው ፊልሙ ዝብላ ዘሎ ሚኒን ክብል እንተዘይኮይኑ ዘምፅኦ ውሽጣዊ ይኹን ደጋዊ ለውጢ ፍፁም የለን፣ የለን። ንሕና እሰያስ ከምዚ ገይሩ፣ እሰያስ ከምዚ በዲሉ፣ እሰያስ ከምዚ ገይሩ ክንብል ንኽእል ኢና። ንሳ ጥራሕ እንተኢልና ግን በደላት ናይ ኢሳያስ ይቕጽል እምበር ደው ይብልን። እንታይ ደኣ ከምኡ ንብል ኣለና፣ ንቃለስ ከ ኣለና ክንኣልዮ። ኣብ ትግራይ በደል ወሪዱ ንብል ኣለና፣ ዓቕምና ከኣ ናብ ትግራይ ነብል ኣለና። ሕጂ እዚ ብዓይኒ ፖለቲካ ክረአ የብሉን። ብዓይኒ ፖለቲካ ናህና ኣጀንዳ ከም ኤርትራውያን ነቲ ኣብ ኤርትራ ዘሎ ዓማጺ ስርዓት ኢና ንቃለስ ዘለና። ንሕና ኣብ መቐለ ዘሎ ስልጣን ክንቅይር ክነውርድ ዝቃለስ ኤርትራዊ የለን። ስለዚ ብኻልእ ኣበሃህላ ናህና ቀዳምነት ኣብ ሃገርና ኮረሻ ስልጣን ብሓይሊ ሒዙ ዘሎ ስርዓት ክነውድቕ ኢና ንቃለስ ዘለና። እዚ ኣብ ትግራይ ዝግበር ዘሎ ካልኣዊ ጉዳይ ግን ጉዳይ ሰብኣውነት እዩ። ሰብ ይመውት ኣሎ። ንሕና ኣብዚ ክንዕቆብ ከለና ሰባት ስለ ዝኾንና፣ ሰብ ክቡር ስለ ዝኾነ ዕቂቦም እምበር፣ ኣነ ቀጻሊ ብተደጋጋሚ ይገልጸ እየ። ካናዳውያን ንዓይ ብስጋ፣ ብጂኦግራፋዊ ቦታ ኣቀማምጣ፣ ብመንነት፣ ብቋንቋ፣ ብባህሊ ኣይመሳሰሉንን። ጀርመናውያን ኣይመሳሰልዎምን ነዞም ኤርትራውያን ኣብ ዘለዉ። ሆላንዳውያን ኣይመሳሰልዎን እዮም ነዞም ኣብ ዘለዉ ሰባት። ሰባት ስለ ዝኾኑ ግን ሕጊ ጽዲቖም፣ በቲ ሕጊ ዝእዝዞ መሰረት ከዓ ዕቑባ ሂቦሞም ኣለዉ። ብዛዕባ እታ ሕስርቲ ዝበላ ጸኒሐ ክምለሳ እየ። ስለዚ ንሕና ድማ ኣብ ህዝቢ ትግራይ ብሰንኪ እቲ ንሕና ኮይንናዮ ዘለና ዘይኮነ፣ ምኽንያቱ ቆስሊ ዝቆሰለ እዩ ዝፈልጦ፣ ሕማም ዝሓመመ እዩ ዝፈልጦ፣ ቃንዛ ዝተቐንዘወ እዩ ዝፈልጦ። ስለዚ እዚ ሕብረተሰብ እዚ ተወፂዑ፣ ተበዲሉ፣ ብዘየገድስ መን እዩ በዳሊ እዩ። ኣብይ ኣሕመድ በዳሊ እዩ፣ ናይ ውሽጣዊ ስርዓቶም በዳሊ እዩ። ማለት መሪሕነቶም ኣብኡ ዝነበረ በደል ነይርዎ ኣብቲ ህዝቢ። እቲ ብኤርትራ ዝመፀ ዓማፂ ሓይሊ በዲልዎም እዩ። ስለዚ እዚ ሕብረተሰብ እዚ፣ እዚ ቆልዓ ሰበይቲ ኣብኡ ዘሎ ግዳይ እዩ። ኢቭን እቲ መንእሰይ ኣብኡ ዘሎ ግዳይ እዩ። ስለዚ ንሕና ከም ሰብ ንሓንቲ ዝተዓንገለት ከርሲ ብዓቕምና እንድሕር ደኣ ሓገዝናሲ እንታይ ጸገም ኣለዎ? ኣብ ማስ ሚድያ ተዛሪብኩምሉ። ማስ ሚድያ ትርጉሙ ዘይፈልጡ፣ ኣነ እንታይ እየ ዝብል ጸኒሐ? እዚ ሓው ብስምዒት ተኾይኑ እምበር ብኣፍልጦ ዝዛረብ ዘሎ ኣይመሰለንን ይብል ጸኒሐ። ምኽንያቱ ንምንታይ ኢኹም ኢለ? ማስ ሚድያ ሓበሬታ እዩ። ተፈጸሙ ጉዳያት፣ ዘጋጠሙ ጉዳያት እትገልጸሉ እዩ ማስ ሚድያ። ካልእ ኣይኮነን። ካልእ ምስጢር የብሉን ማስ ሚድያ። ማስ ሚድያ ትንየተሉ ኣይኮነን ክቡራት ኣሕዋት። መነየቲ ኣይኮነን ማስ ሚድያ። ኣፍልጦ ትህበሉ። እዚ ንሕና ክንሕግዝ ከለና ከም ዝሓገዝና እንድሕር ኣብ ማስ ሚድያ ዝጸዓን ሃልዩ፣ ኣደ ትግራይ ትጠሚ ከም ዘላ ዝፈለጥናሉ እውን ማስ ሚድያ እዩ። ስለዚ ክውንነትን ስምዒትን ይመስለኝ ማስ ሚድያ ሓበሬታ እዩ። ኣብ ምሃብን ኣብ ምቕባልን ሓበሬታ ዝበካ ማስ ሚድያ እዩ። ጸገማት ኣብ ምቅላዕን ኣብ ምፍዋሶምን ሓበሬታ ዘምጸልካ ማስ ሚድያ እዩ። ስለዚ ኣብ ማስ ሚድያ ስለ ዝተሰቕለ ሓጊዝና ንኽንብል ዝተሰቕለ ጉዳይ ኣይኮነን። ሓበሬታ ክወሃብ ስለ ዘለዎ፣ ናይ እምነት ጉዳይ እውን ስለ ዝኾነ፣ ናይ ሕጂ፣ ንዓይ ስምዓኒ ደጀን፣ ደጀን ሓወይ፣ ትሰምዓ ኣለኻ ዶ? ክቡር ሓው? ደጀን፣ ሕጂ፣ ኣማን ዋላ ኣሚን የማነ ገለ ንሕና መልሲ ኣይንህቦን ነዚ። ምኽንያቱም እቶም ተጋሩስ ኣበይ ኣለኹም ሕጂ? እቶም ናይ ብሓቂ ሰላምን ፍትሕን ትደልዩ ተጋሩ መጺኹም እስከ ብዚኣ ተዛረቡ በዝባ ክብላ ጸኒሐ። ግደፎ ንስኹም። ዝኾነ ኤርትራዊ ብዚኣ ከይድይብ ሕጂ። ናባይ መጸ። ኣነ ናባይ ክመጸካ። ኣብዚኣ ከይድይብ፣ ኦኬ? እቶም ተጋሩ ሕጂ ኣበይ ኣለኹም? እዚ ዘዛርብ ግዜ ባሃበና፣ ዕድል እቶም ናይ ሃበና፣ ብሓቂ ነዊሕ ተጋሩ፣ ከይዱ ደጀን። እዚ ኣይውክለናን እዩ ትብሎ ሰብ? ወሃቢ ኢኻ፣ መኣስ ተዛሪቦሞ ነዊሕ ኮይኑ ትብል ዘለኻ? እወ ደሓን፣ እቶም ተጋሩ ንዓባ በብታራ ክንረዳዳእ እንድሕር ኮይናሲ። ሕጂ ከውርደኩም እየ ደሓን። ነቶም ኣነ ነብሰይ ካሜራ ዝመስል መኽፈቶ መን ኢኻ? ክቡር ሓው፣ እዚ ገዛ ናቶ ፊሊ። ኣነ ካሜራ፣ ነብሰይ ካሜራ ዝመስል ክፈት። ትክክል። ኣነ ነብሰይ ዝመስል እዩ ገዛ ክቡር ሓው። ሓንሳብ ልጁ። ኣነ ኣይኮንኩን። እወ። ክፈታ። ኦኬ። ደጀንን ኣማንን ከውርደኩም እየ ሓንሳብ። ክፈተሎ ብርሻር። ያ፣ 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 ይስኹም። ያ ማን። ፊሊ፣ ኣልግሶ ተወሳኢካ፣ እቲ ባክግራውንድ ኣልግሶ። Thank you። ባክግራውንድ ኣልግሶ። ኣልግሰሉ። እቲ ባክግራውንድ ኣልግሶ፣ እቲ ባክግራውንድ ድሕሪ ዘሎ ኣልግሶ ብለካ ከዓጹ ኢና። ድሕረኻ ዘሎ ናይ ዜሮ ታሽሙ ግበሮ። እንታይ ከልግሶ? እዚ እኮ ግሪን እኮ እዩ። ኣነ ይረአ ኣለኹ ሓቀይ? ዋ። ቱፓክ። ኣታ ሓወይ ኣልግሶ እንደ ዝብለካ ዘለኹ ወይ ከውርደካ። ስምዓ እንደ ቱፓክ፣ ንዓጹ ንዓኻ ናይ ቪድዮ ከፊትካ ድኻ በዓል ገዛ ኮይንካ? ግደፎ፣ ከፊተ መሰል እንደ ኣለኹ ቪድዮ። እንታይ ድዩ ዘሎ? ቪድዮ ከፊተ እንደ መሰል ይኾን እንድዩ። ምሽ ንባዕልኻ ውሽጢ ኢኻ ዘለኻ? ካብዚ ብላዕሊ እንታይ ደሊኻ? ይረአ የለን ቪድዮ ናተይ? ኖ፣ ኖ፣ ናትካ ቪድዮ ይረአ። ዓጺኻ የለኻ፣ እዚ ተዓጺኻ ኢኻ ዘለኻ ቱፓክ። ሃሎ፣ ሃሎ፣ ኣታ ሃሎ። ኦኬ፣ ደሓን፣ ሓራይ፣ እዚ ገዛይ እንድዩ፣ ብስነ ስርዓት ትዛረቡ ዲኹም? ኦኬ። ንዓይ ኣብዚ ማለትሲ በጋባብ ጸገም የለን። ኣነ ሚት ሕጂ ገብረልካ። እንታይ ዝብል ዘለኹ ናተይ ፖይንት ሓዛ። ሚት እሞ እታ ክሳይ ኣልግሳ ብለካ ኣለኹ። እታ ብድሕሪኻ ዘላሲ ኣልግሳ። ስማዓኒ እንደ ቱፓክ፣ እሺ ሕራይ ኣነ ከልግሳ እየ። በዓል ገዛ እንድሕር ደኣ ኮይንካ ክተዛርበና፣ ኣብ ናጽነት፣ ኣብ ዲሞክራሲ እንድሕር ደኣ ትኣምን ኮይንካ ቪድዮ ክፈት። ተረዲእካ? ኦኬ። ያ። ኣንታ ቪድዮ ከፊተ እንደ ዘለኹ። ሕራይ፣ ሕራይ፣ ሕራይ። ኣብሉ ሕጂ እቶም ተጋሩ ሲ ትግራዋይ እንዲ እሱ። ኣብዚኣ ዝኾነ ኤርትራዊ ትግራዋይ። ሕጂ እዎ ጽንሓኒ፣ ሓደ ሓሳብ። ኦኬ፣ ሆልድ ኦን። ተጋሩ ኣለኹም ምሽ ኣብዚ ገዛ? ኣለኹም፣ ትሰምዑ ኣለኹም ኩልኹም። እቶም ተጋሩ ሕጂ ምጹ እስከ፣ ተዛረቡ እዚኣ። እዚ ዝዛረብዎ ዘለዉ ይውክልኹም ድዮም እዞም ሰባት? ናይ ብሓቂ ድዮም ዝዛረቡ ዘለዉ? ንገሩና። እዚኣ ፋክት እያ ማለት እዩ፣ ኖ? እዚ ኢና ኸዓ ዝበልና። ንሕና የሕዋትና ክጋገዩ ከለዉ ንእርሞም፣ ንጸርፎም። ኣሕዋትና እኮ እዮም። ምስ ኢሳያስ ዘለዉ እኮ ፍንጫሕ ምስ ሰንገለና እኮ እዮም። You know? ሕጂ እቶም ተጋሩ ናይ መጸጸጽ ዘይኮነ፣ ካልእ ቋንቋ ዘይኮነ፣ ጌጋ ክግበር ከሎ ጌጋ ዘይትብሉ እንድሕሪ ኮንኩም፣ ኣበይ ኢኹም ደኣ ንመዓስ እንታይ ደኣ እዩ ማለት እዩ ደኣ እዚ ደኣ? ስለዚ መጺኹም ኣብዚ ተዛረቡ። ወይ ከም ወከልቶም ጌርና ከኣኒ ነዚኦም ክንወስዶም ኣርባዕተ ነጥቢ ንገብረሉ ማለት እዩ። ንጽር ትቐጽል ክቡር ሓው። Thank you፣ ቱፓክ። ሕጂ ብጣዕሚ ደጀን ኣብ ናጽነት፣ ሓንሳብ፣ ደጀን፣ ሓንሳብ እሞ፣ ሓንሳብ ኣብዚ ደጀን ኣይዛረብን እዩ። ዝኾነ ኤርትራዊ መጺኡ ኣይዛረብን እዩ። ዝኾነ ኤርትራዊ ስቕ ኢሉ ጥራይ ክመሃር ደሎ። ስቕ። ኣብዚ እቶም ተጋሩ መጺኦም ይዛረቡ ኣለዉ፣ ይዛረቡ። ክንመሃሮ ዘለና ነገር ኣሎ። ደጀን ኣይመልሶን፣ ሓደ ይመልሶ። እቶም ተጋሩ ግን ተጋሩ ኢና ትብሉ፣ እተው። እቶም ፈተውቲ ህዝቢ ኤርትራ ኢና ትብሉ፣ ወይ ገለ ይውክልኹም ድዮም ኣይውክልኹም፣ ንዓኹም ምልከት፣ ንሰምዓኩም ኢና። ቀጽል። Thank you። ፊሊ፣ ከይትኸፍት ኢኻ፣ ከይትዛረብ ኢኻ። እንድሕር ተዛሪብካ ከፊትካ ኣነ ወሪደ ኸይድ እየ፣ ወፅየ ኸይድ እየ ኣነ፣ ያ። ተረዲእካ ድዩ? ቱፓክ፣ መጀመርያ ስለ ዝሃብካኒ ዕድል ብጣዕሚ ከምስግነካ ይደሊ። ካብኡ ቀጺሉ ኣብቶም ስኻ ቃላት ኣልዒልካ ሓሳባት ዝሃብካዮም መሰረት ገይረ ክዛረብ ይደሊ። መጀመርያ፣ ኣነ ንነብሰይ ወኪለ እየ ኣብዚ መፅእ ዘለኹ። ናይ ትግራይ ውክልና ንዓይ ዝሃበኒ ህዝቢ መሪፅኒ፣ ዝኾነ ጉዳይ ክፍፅም ናባኻ ኣይመፃኹን እየ። ኣነ ከም ሓደ ትግራዋይ ናይ ባዕለይ ሓሳብን ርእይቶን ርድኢትን ኣብቲ ተላዒሉ ዘሎ ቶፒክ ተረዲእካ ድዩ? ንዓይ ኣነ ዝመስለኒ ሓሳብ ርድኢት፣ ርእይቶ ክህብ መፅእ ኣለኹ። Thank you። በዚ ክተሓዘለይ ይደሊ ማለት እዩ። ብምቕፃል፣ ብጣዕሚ እቲ ዝገርም ነገር፣ ካብዚ ብቐደማይ ኣትሒዙ፣ ካባኻ ኣብዚ ገዛ እዚ ዝሰማዕኽዎ ሲ፣ ኣብዚ ኣነ ኣብ ኤርትራ ዘሎ ተቓላሲ፣ ምስ መንግስቱ፣ ኣብ ጎድኒ መንግስቱ ጠጠው ኢሉ ዘሎ ዝኾነ ትግራዋይ፣ ዝኾነ፣ ንዕኡ ንትግራዋይ ዝምልከት ኣይኮነን፣ ንኤርትራዊ እዩ ዝምልከት። ኤርትራዊ ታብታብ እባ ግበሩ ኣሕዋት፣ ኣነ ይሰምዑ ኤርትራዊ ኣለኹ። ናይ ባዕሉ ኣነ ይሰምዕ ኣለኹን። ታብታብ ግበሩ። ከም ሰብ ብሕግን ሕጋውነት ንኽላበስ ደኣ እዩ ዝቃለስ ዘሎ እምበሪ፣ ንዓይ ንትግራዋይ ዘለዎ ፍቕሪ ንኽገልጽ ዘለዎ ሓድነት፣ ንዓይ ንኽፈቱ ዘለዎ ሓድነት ዝብትን፣ ንዘለዎ ኣብ ኤርትራዊ ምክብባር ብሄራዊ ሓድነቱ መግለጺኡን መረዲኡ ንትግራዋይ ኣይኮነን። ሓደ እዚ ክትሕዞ ኣለካ። ንዓይ ንትግራዋይ መግለጺኻን መፍተዊኻን መግለጺ ኣይኮነን። ኣብዚ ሓደ ክስመረሉ ዘለዎ ኤርትራ ትበሃል ሃገር፣ ናብቲ ካሊእ ጉዳይ ክንኸይድ ከለና፣ ኤርትራ ዝበሃል ሃገር ኣብ ትግራይ መፅዩ ልዕል 46 ክፍለ ጦር ናብ ኤርትራ ኣእትዩ ንዓና ጆኖሳይድ ፈፂሙልና እዩ። ኣነ ከም ሓደ ትግራዋይ ኣብ ኤርትራ ህዝብን መንግስትን ሕቶ ኣለኒ። ሕቶ ኣለኒ። ተረዲእካ ድዩ? ናይዚ መዐቀኒ፣ ናይዚ መለክዒ ቋንቋ ስለ ዝዛረብ፣ ቆምሽ ልብሲ ስለ ዝለብስ፣ ሽሮ፣ ደርሆ፣ እንጀራ ስለ ዝበልዕ ኣይኮነን ንዓን ምሒሩኒ። ተረዲእካ ድዩ? ናተይ ፍቕሪ መዐቀኒ መለክዒ ኣብ ቤተ ክርስቲያነይ መፅዩ፣ ያ፣ እቲ ትግርኛ ቋንቋ ዝዛረብ ንዓይ ሓሪድኒ፣ ንዓይ ደፊሩኒ፣ ንዓይ ቀቲሉኒ፣ ንዓይ ዘሚቱኒ እዩ። ኣርባዕተ ነጥቢ። ኣነ ንዚ፣ ያ፣ ብሕጊ እየ ዝደልዮ። ኣርባዕተ ነጥቢ። ኣነ ናይ ባዕለይ ወሰን፣ ድንበር ዘለኒ እዩ። ኤርትራዊ ጥራሕ ኣይኮነን ሓደ ቋንቋ፣ ተመሳሳሊ ቋንቋ፣ ተመሳሳሊ ባህሊ ዘለዎ ኣብዚ ዓለምና ግን ድማ ሽግር ዘጋጠሞ። ንስኻ ኣብ ደገ ኣለኻ ቱፓክ ትፈልጥ ኢኻ። ያ ኣብ ጀርመን ናይ ጀርመን ቦርደር ኮይኖም ምስ ጀርመን ዝዋሰኑ ኣብ በልጅም ዘለዉ፣ ኣብ ሆላንድ ኮይኖም ኣብ ናይ ሆላንድ ያ ምስ በልጅም ዝዳወቡ ኣብ በልጅም ውሽጢ ዘለዉ፣ ፈረንሳይ ኮይኖም ኣብ ፈረንሳይ ውሽጢ ዝነብሩ ኣብ በልጅም ውሽጢ ዝነብሩ ኣለዉ፣ ተኸባቢሮም ዝነብሩ ማለት እዩ። ኣርባዕተ ሓሙሽተ ኣብ ኣውሮፓ ሲ እቲ ምዕቡል እቲ ስልጡን ዝበሃል ቀዳማይ ዓለም ብከምዚ ስዊዘርላንድ ኣሎ፣ በልጅም ኣሎ፣ ዝተፈላለዩ ኣለዉ። ተረዲእካ? ኣነ እዚ ክገልፀልካ ይኽእል እየ፣ ፀገም የብሉን፣ ግን ግዜ የህልወናን እዩ። እዚ ግን እቲ ዝበፅሐ በደል፣ እቲ ዝበፅሐ ግፍዕን በደልን ወንጀልን እዚ ዘይበሃል ኣብ ትግራይ ንስኻ ተነፂልካ ሓደ መንግስትኻን ህዝብኻን ዘብፅሖ በደልሲ መዐቀኒ ኣብቲ ዝመፅኡ ዘሎ ሕዚ ስኻ ንሕና ንከባበር ንፈቃቀር ብሓደ ንኽድ ንትብሎሲ ያ ናይ 1.5 ሚልዮን ሞት፣ ናይ 250,000 ደቂ ኣንስትዮ ድፍረትን ሞትን፣ ናይ ሃገረ ትግራይ ዓደይ ትግራይ ዕንወት ውድመት፣ ካብ ሆስፒታል ስምዓኒ እሞ ዩኒቨርሲቲ ጥዕና ጣብያ ክውድእ ቱፓክ ኣውድአኒ ባ ክውድእ ወዲአ እየ። ደሓር ትሓተኒ ኢኻ። ጽናሕ ብሓሳብ ሓሳብ ሰማዕካ እኮ ኣሎ። ኣታ ሓውና ሓሳብ እና ንዓና ስምዓና። ኣነ ያለ ኣለኹ እዛ ገዛ ኣብዚ ክዛረቦ ዝፀንሐ ዘረባ ተዛረብ። ብዛዕባ ዝዛረቦ ዘለካ ኩሉ ሰብ ፈልጥ እንታይ ይካየድ ኣሎ ገለ ንዓና ንኢሳያስ ከድኩም ሕተትዎ እሱ። ዲያንሳን ክመፅእ እየ። ከም ኤርትራዊ እንድኻ ስኻ ትከራኸር ዘለኻ ክመፅእ እየ ናብኡ ቱፓክ ክመፅእ እየ። ክመፅእ እየ ቱፓክ። ኣነ ተኸራኸርኩኹምን ባዕልኹም መፂኹም ኣብዛ ገዛይ። እወ ምክንያቱ ቱፓክ ኣብዚ ክዛረቦ ዝፀንሐ ትዛረብ። እወ ኣብቲ ዝዛረቦ ዝፀንሐ ብለካ ኣለኹ። ንስኻ ኣብኡ መሰረት ጌርካ እንድኻ ትዛረብ ነርካ። ንስኻ እንታይ ኢኻ ትብል ዘለኻ? ድሕና ኣነ ተዛረብኩዎ ሓንቲ ነገር ተዛሪብካዮ። ኣብቲ ናትካ ዘረባ መሰረት ገይረ እየ ቱፓክ ዝዛረብ ዘለኹ። ንስኻ ዝሃብካዮ ግብረ መልሲ ኣብኡ መሰረት ገይረ እየ ግብረ ንስኻ ይሰምዕኒ ኢኻ። ኣነ ሮቤል ክመፅእ ፊልሞን ክመፅእ ከሎ የብልኩምን። ፊልሞን ክመፅእ ከሎ ናታ ሓሳብ ሒዙ መፅእ ኣሎ። እዚኣ ክሓተካ ኢልን ናብ ካልእ ነገር ኣትዩ። ኣነ ካብታ ዝተዛረባ እየ መሊሰሉ ንዑ ንፊልሞን፣ ንፊልሞን እየ መሊሰሉ ኣነ። ኦኬ ቱፓክ ገለ ኢልካ ጫውጫው ኣይትበል። እዘን ክዛረበን ዝፀንሐ ፊልሞን ንህዝቢ ትግራይ ይውክላ ድየን ኣይውክላን ንገሩና እቶም ተጋሩ ንብል ኣለና። ወዲኣ ኣላ 4 ነጥቢ። ምስ ፊልሞን ሰማዕ እንተኾንካ እወ በለና፣ ደይኮ እንተኾይኑ ከዓ ቱፓክ ንዓይ ዛርበኒ። ህዝቢ ትግራይ ሲ ክትሪኦ ከለኻ እንታይ ክብል ፀኒሑ ሲ እዚ ቆልዓ ሲ ርእሲ የብሉን ድዩ ክሪኦ ከለኹ ወይ ጭንቀት ኣለዎ። ንሕና ዝሓገዝናዮ መጠን ገንዘብ ኣታ ዋላ 1 ቢልዮን ዋላ ሓግዝ ህይወት ሓወይ ክምልሰለይ ኣይኽእልን። ንሱ ሶፍት ገዚእኻ መሐበስኻ ግበሮ። ኣነ ሓወይ ሓወይ ንስኻስ ሓውካ መይትካ ብገንዘብ ኣይከሓስን ኢለካ እየ እኮ። ካሕሳ ናይ ትግራዋይ ዝኸውን ተረዲእካ? እቶም ፀላእቲ፣ እቶም ቀተልቲ ሓረድቲ፣ እቶም ደመኛታትና ናብ ሕጊ ምስ ዝቐርቡ፣ ባሕሪ ኣቦታተይ ምስ ዝምለስ ሽዑ እዩ ንብዓት ኣደይ ክሕበስ። ንብዓት ኣደይ ዝሕበስ ሽዑ እዩ። እንተዘይኮይኑ ግን ለቕሞፅሞፅ ሓወይ ሓፍተይ ያኺ ኣንሕናስ ኣይኮነን ምስ ደምና ኢና ዘለና። እዚ ከዓ ሓደ ካብ ኣሕዋትኩም ዝበሎ ኣሎ። እዞም ተጋሩሲ ማዕረ ክንደይ ተኣሽሙ ተዝኾኑ እዮም ድሮ ድሮ ደም ኣዲኦም ከይነቐፀስ ኣሕዋትና ይብሉና ኣለዉ ኢልካ። ሓቂ እዩ። ኣነ ኣሕዋተይ ክብለካ ካባይ ክትፅበ ሕውነት ደም ኣሕዋተይ ፈሲሱ ንስኻ ሓወይ ትኾነሉ መንገዲ ኣይኮነንስ ይብለካ ኣለኹ። ኤርትራዊ ዝበሃል ሓወይ ክኸውን ዝኽእል ደም ኣደታተይ ምስ ተመለሰ ጥራሕ እዩ። ኣነ ከዓ ኢለካ እኮ ከም ዝብሉ ተጋሩ ኣይኮንኩን ኣነ። ፊልሞን ፊልሞን ኣነ በቲ ናት ቋንቋ ክዛረበካ ሓወይ ንዘይበለኒ ሓወይ ኣይኮንኩን። ከምታ ፊልሞን ዝበላ ኣብ ቀዳማይ ፊልም ዝንሽ ቆልዓ ሪኢኻያ? ሓወይ ንዘይበለካ ሰብ ትሕቲ ባሕሪ እቶ ንዓይ ጉዳይ ኣይኮነን። ዘኽብረኒ ሰብ ከኽብሮ እየ፣ ደይኽብረኒ ሰብ ከዓ ንዓይ ኣብ ትሕቲ ጉድጓድ ተኣተወ ንዓይ ጉዳይ ኣይኮነን። ንፅርቲ እያ እዚኣ። ክብሪ ካሊእ እዩ፣ ሕውነት ካሊእ እዩ። ኖ ኖ ኖ ኖ ግደፎ። ሕውነት ገለ እሱ ንዓይሲ ኣይትበልኒ ኢኻ። ምስ መን ይፋቐር እንታይ ይገብር ገለ ኣነስ ስቱፒድ ኣይኮንኩን። ተረዲካ ኣሎ። ሕጂ ንስኻ ትዛረቦ ዘለኻ ናትካ እዩ። ናብተን ዝበልክያን ክንመፅእ ኢና። ኣንተ ናተይ ከይኮነስ ናይ ህዝበይ ስምዒት እዩ። ካብ ሓደ ገዛ ኣርባዕተ ኢና ተቐጢፍና። ተረዲእካ ድዩ? እዚ ናይ ህዝበይ ስምዒት እዩ። ንምንታይ ሕጂ ኣነ እቶም ተጋሩ ሲ ኣበይ ኣለኹም እየ ዝብል ዘለኹ። እቶም ተጋሩ ሲ ኣበይ ኣለኹም ናተይ ሕቶ። እቶም ተጋሩ ከይተምፀለይ፣ ጓል ከይተምፀለይ። ምክንያቱ ተን ዝደቀላ ጥራሐን ምሳኻ ክብላ ዝኽእላ። ጓል ከይተምፀለይ፣ ብጓል ኣይሕተትን። ኣርባዕተ ነጥቢ። ወዲ ኣምፅእ። ዮርዳ ሓሳሙ ኣሚተተ። ዮርዳ ትግራዊት ዲኺ? እወ። ኦኬ። እንታይ ሓሳብ ኣለክ ብዝብሎ ፀናሕ? ዘእትኻኒ የቐኒለይ፣ ብጣዕሚ እየ ዘምስግናካ። እቲ ሓውና ሕጂ ስምዒት ኣትዩ ሕማቕን ፅቡቕን። ካሜራ ክፈትያ እሞ ዮርዳ፣ ገዛ ናተይ ሕግኹም ስለ ዝኾነ ክብርቲ ሓፍቲ ኣለኹ ድዮም ፎሎወርስ? ካሜራ ክፈትያ፣ ካሜራ ከፊትካ ትዛረባ ትኽእላ ትኾንክን ፅቡቕ። ኣነ ሓደ ነገር ክሓተካ፣ እንታይ ይብለካ መስለካ? ጓለይ ተእትወለይ፣ ብፍላይ ኤሮፓ ዘለዋ ሲ ካብ ሓደ ኤርትራዊ ደቂላ ንዓይ ፍቅሪ ፍቅሪ። ሃሎ፣ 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 ንዓይ ትእትወለይ ክለይ ትበል። ስማዕ፣ ኣነ ናተይ ገዛ እዩ እዚ፣ መስርዓት ትገብር። ተዝበለኒ ሰብ እየቱ ትጋሩ ክእትዎም እየ። ለዋ ትግራዊት ዲኺ? እወ፣ ትግራወይቲ እየ ትባክ ሓወይ። ፅቡቕ። ስማዕ እስኻ። ግን ናተይ ዋይፋይ ኣይክፍተለይ፣ ሓንቲ ቃል እየ ክናገር። እዚ ኣየናይ ትግራዋይ ውክልና ሂቡካ፣ ኣታ ፊሊ ትበሃል ካብኡ ከዓ ነይ፣ ትባክ ሓወይ ሓደ ተጋሩ ኣለውካ። ኣብ ታሕቲ ርኢኻ እቲ ቦማ ተጋሩ እኒአውካ። እቶም ጥዑያት ፍቅሪ ንደሊ፣ ሓልዮት ንደሊ፣ ተረዲእኻኒ? ንስኻ ማለት እዩ። ማንም ሰብ ስለለይተሰወእካ ካልኣይ ደምነት ስለ ዝደለኻ። ኣነ ግን ኣቦይ ስኢነ እየ። ካብ ድሕሪ እዚ ዘለዉ ኣሕዋተይ ደምነት ክፈድዩ ወይ ከዓ ኣነ ደኽታም ኮይነ ለለ ልመፅእ ወለደይ ደኽታም ኮይኑ ክነብር ኣይደሊ። ተረዲእኻኒ? ካብ ኩናት ኣነ ከም ትግራወይቲ ካብ ሰላም እየ ዝርባሕ። ኣርባዕተ ነጥቢ። ተናጊረ እውን ኣይፈልጢ፣ ነዲድኒ እየ ኣትየ ሕዚ። ኣብ ስምዒት ኣትየ ተናጊረ። ኣየናይ ትግራዋይ ንዓኻ ውክልና ሂቡካ? ካልኣይ ነገር ከዓ ትባክ ሓወይ፣ እዚ ጉሩብ ኣለዎም ናባዕሎም። ጉሩብ ኣለዎም፣ ንህግደፍ ጠሊፎም ኣይፈልጡ እዚኣቶም። ኣብ እንታይ እዩ ዝበሃል? ኣብ ክቢ ገዛ ተዓፅዮም ንህግደፍ ጠሊፎም ኣይፈልጡን። ንደላይ ፍትሒ እናፀረፉ ዝውዕሉ ኣለዎም። እዚ ኣርባዕተ ሓሙሽተ ተኣትዩ ነበረ ኣለዎም፣ ሓደ ኣርባዕተ ሓሙሽተ። ስለዚ ብዙ ህዝቢ ትግራይ ኣይዕቀንን እዩ፣ ኣይግመትን እዩ። ኣንሕና ናባዕልና፣ ኣነ ይብለካ ኣለኹ፣ ኣነ ኣቦይ ተሰዊኡኒ ኣብዚ ግዜ እዚ፣ ሓወይ ኣለና ኣብ በረኻ TDF ክስዋእኒ ኣይደልን። በቃ ኣይኮነን ምስ ኤርትራውያን ኣይኮነን፣ ኣነሲ ኣይኮነን ምሳኹም ምስ ማንም ዓለም ሰላም ዝደሊ ጓል እየ። ብስሩ እውን ግን ኣነ ክብል ዝደሊ ተጋሩ ውክልና ዝሃበካ ትግራዋይ የለይ። ትባክ ሓወይ ከዓ ብዛ ኣብ ሶሻል ሚድያ ዘለዉ እዚኦም ብክኒና ዝዓበዩ ብክኒና ዝነብሩ ዘለዉ ኣብ ደገ ዲያስፖራ፣ ኣነ ኣብ ስዑዲ ኮይነ እየ ስምዒታዊ ኮይነ ዝናገረካ ዘለኹ። ብዚኦም ትዕቀኑ ኣይኮንኩምን። ብጣዕሚ ኢና ነኽብረኩም። ኣባኹም ዘለና ክብሪ ሰፍ ዘይብል ክብሪ እዩ። ካባና እውን ዘይኮነስ ወለድና፣ ኣሕዋትና ኣብ ዓዲ፣ ካብ ዓዲ ትረኽብዎ ክብረት ንዓኹም እሱ እዩ መዐቀኒኹም እየ ክብለኩም ዝደሊ። እምበር ብክልተ ኣነ ጓል ማይ ጠላሚት ኣይኮንኩን። ኣነ ዝጠልም ዝገበረለይ ዝገበረልካ ወይ ግበረሉ ወይ ዝንገረሉ ዝበሃል ኣበሃል ኣሎ። ስለዚ ኣነ ንቱ ናተይ ሕብረተሰብ ዝመስል መሲለ ክኸድ እየ ዝደሊ። ኣነ ጓል ጭዋ እየ፣ ጭዋ ኮይነ ክነብር እየ ዝደሊ። ስለዚ ዝገበረልካ ወይ ግበረሉ ወይ ዝንገረሉ። ካልኣይ ነገር ከዓ ንከባበር፣ ምክብባር ፅቡቅ እዩ። ኣይደለኻ እንታይ ክትገብር ናብዚ ኣቲኻ? እሺ እንድሕር ዘይትደሊ ኮይንካ፣ እንድሕር ኤርትራውያን ሕሱራት ኢኹም፣ በተለይ ደለይቲ ፍትሒ ኢላልኩም ትፃረፍ ኣለኻ ዶ? እንድሕር እዚኦም ሕሱራት ኮይኖም እንታይ ክትገብር ዳትባክ ኣቲኻ? ኣርባዕተ ነጥቢ። እንታይ ነይካ ዘእቲ መእተይኻ ምክንያት ንገረኒ ንዓይ። እንታይ ነይካ? ስለዚ ፅልኢ እዚ ካሊእ ኣጀንዳ ኣለዎ። እዚ ልዕሊ ህግደፍ ካሊእ ኣጀንዳ እኒኦም። ስለዚ ትባክ ሓወይ ብዙ ትዕቅኖ ሰብ ከይህልየካ፣ ንዓኻ ሓሳብካ ናብ ባዕልካ ናፃ ሓሳብ ትቕበል ሰብ ኢኻ። ኣይፈልጥ ይርእየካ ኣብዚ ግን ናፃ ሓሳብ ክትቅበል ከለኻ ግን ነዚኦም ዕድል ኣይትሃቦም። ዕድል ክበሃቡ ዘይክእሉ ሰባት እዮም እዚኦም። ፅልኢት ኣለዎም፣ ናይ ውሽጢ ፅልኢት ኣለዎ። እዚ ኣብ ደንበር እዩ ዓዱ። ወዲ ኢሮቤ ዘላንበሳ ኣይብል ነይሩ። ዘላንበሳ ግን ልዕሊ ማንም እዛ ኩናት እንተተኸፊታ እቲ ህዝቢ ሰለሱ እዩ። በቃ እቲ ህዝቢ እዩ ዝኸፍሎ ዋጋስ፣ እቲ ህዝቢ እዩ ዝኸፍል። ስለዚ እዚኣ ክብል ይደሊ። ኣነ እንደውም ተናጊረ ኣይፈልጢ ይብለካ ኣለኹ። ኣብ ስዑዲ እየ ዝነብር። ብዙሕ ኣብ ከምዚ ኣትየ ስምዒታዊት ኮይነ ኣይፈልጢ። ከም ሎሚ ግን ስምዒታዊት ኮይነ እየ ዘናገር ኣለኹ። ትባክ ሓወይ ግን ኣውርዶ ተኽኢልካ። ጥዑያት ተጋሩ ኣለዉ፣ ኣብ ፍቕሪ፣ ኣብ ሕውነት፣ ኣብ ናፃ ሓሳብ ዝኣምኑ። እዚ ናፃ ሓሳብ ሓሳቡ ጥራሕ እኮ እዩ ዘፍስስ ኣሎ። ስምዒታዊት ኮይኑ ሓሳቡ ብቻ እዩ ዘፍስስ ዘሎ። ስለዚ ፊሊ ትበሃል ቆልዓ ኣላ፣ ክኒናኻ ውሒጥካ ደቅስ እየ ክብለካ ዝደሊ። ኣብ ፅልኢ ኣይትእትየና፣ ካልኣይ ደምነት ክንካፈል ኣይንደሊ። ከምኡ እየ ክብል ዝደሊ። ተንክብ ትባክ ሓወይ። ያ ግብረ መልሲ ክብረት ይሃብኪ ልዋት፣ የቐንየለይ። ሓሳብ ድሓር ክትምልስ ኢኻ። ኣብቲ ትብሎ ዝነበረት ሓሳብ እዚ፣ ኦኬ። ፅናሕ እሞ ሓሳብ፣ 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 ኖ፣ ኖ። ሓሳብ። ተዛረብ ከይበልኩ ከይትዛረብ ሕራይ። መጀመርያ እታ ዝሓተትካ ሕቶ ተመለሳ። እታ እንታይ ክትገብር ናብዚ ገዛ መፂኻ መጀመርያ ንገረኒ። ድሕሪ ኤርትራውያን ናብዚ መጀመርያ ድሕሪ ምስ ኤርትራውያን ፍቅሪ ደይ ደሊ ኮንካ እንታይ ክትገብር ኣብዚ ገዛ መፂኻ? ትኽክል። ምኽንያቱ ንዓይ ዝውክል ዘረባ ስለ ዝተዛረብካ፣ ህዝቢ ኢሮብሲ ትግረዋይ ኣይኮነን ወይ ከዓ ንሩታ ዝሓተትካያ መሰረት እዩ። ንስኻ ዝሓተትካያ ንሱ ደይቀርበኪ፣ ንሶም ደይቀርቡኽስ ዋላ እቲ ትግርኛ ተዛረብ ክትብላ ከለኻ ንዚ ንክምልሰልካ እያ ኢለካዮ እውን ሓንቲ እያ ሕቶይ፣ ንዓኣ እውን ክምልሰልካ ኢለ እያ። ትግራዋይ ኣይኮነን ኣይበልኩን። እወ፣ ሕጂ ሪኻ ደይ ተባህለ ትዛረብ ስለ ዘለኻ እዚ ሓሶት እንዲ ንዑ ሓሶት ብእምሮኻ ስማዕ እሞ። እዚኣ እያ እኮ ክትምልሶ ኣይትኽእልን። ሕጂ ጽናሕ እሞ፣ ሃሎ፣ ክምልሶ ኣይክእልን እያ ስለ ዘይምልከተኒ ኸዓ። ንምንታይ ምስለካ? እቲ ወዲ መፂኡ እዚኣ ከምኡ ኢኹም ሪኻ ኣለኹ። እንድሕር ካብቲ ቃላትከ ምስ ኤርትራ ክትራኸብ ዘይትኽእል እንተኾንካ፣ ኣብ ናይ ኤርትራዊ ገዛ ኣቲኻ ዘዛርብ የብልካን። በል ሓንቲ ነገር ክነግረካ፣ ኩሉ ግዜ ወደእ ተወለ ኢለካ ኣቢኻኒ እምበር። ደቂ ኣንስትዮ መሳኪን የዋሃት እየን ኣዴታትና፣ ተረዲእካ? ንፍቕሪ ኣታ እንታይ ምን እዩ ዘውርዶ ዘሎ ሓሳብ እሞ ጋይስ? ኣይተውርዶ እባ። እንታይ እስከ፣ ልዋሃት ክብርቲ ሓፍቲ ንዓይ ይርዳእኒ እንታይ ይገብር ፈልጥ እየ። ባዕሎም እዮም ደኣትውካ መፁ ማለት እዩ። ኣጀንዳና ቀይሮ ኣይክእሉን እዮም። ሰብ ከ ክልብም ኣለዎ እዩ። እንታይ ማለት እዩ? ኣነ ፅልኢ ጉስጉስን ኣብ ልዕሊ ህዝቢ ትግራይ ዘለኒ ካልእ እዩ። ብሓደ እሲ ኮነ እቲ ዕላማ። እታ ናተይ ፖይንት ከምዛ ሕጂ ዝተዛረብክያ፣ እቶም ተጋሩ ኣብዚ ከምዚ ዝኣምሰለ ኣፀያፊ ነገራት ክመፅእ ከሎ ደይትዛረቡ እንድሕሪ ኮንኩም እንታይ ኢና ክንገብር ንሕና? ኣነ ኖርማል ርዱእ እየ። መዓት መንእሰይ ኣሎ፣ እዚ መዓት ህዝቢ ኣሎ፣ ኖ? ሕጂ ኣብዚኣ መፂኹም ተዛረቡ ዘበለን ምክንያት ከነዚኣ ነዚ ክዛረቦ ዝወዓለ መልሲ ክትብሉ ክትክእሉ ኣለኩም። ኣነ ስቱፒድ ኣይኮንኩን ወይ ካልእ ኣጀንዳ ስለ ዘለኒ ኣይኮንኩን ኣለዋ። ተረዲእክሎ? እዚ ሕጂ ክዛረብ የፀንሐ ንስኺ ናይ ለባማት ብሱል ኣእምሮ ዘለዎ ሰብ ዝዛረቦ ዘረባ እዩ። ከምዚ ክትዛረቡ ከለዎም ከዓ እቲ ህዝቢ ዝሰምዓኩም ብዙሕ ኣሎ። ብዙሕ ነገር ይመሃር፣ ብዙሕ ነገር ይወስድ፣ ብዙሕ ነገር ይርድኦ። ኣለውና እባ እዮም ለባማት። ከምዚኦም ዝኣመሰሉ ዓያሹ ደናቁር ክዛረቡ ከለዉ ከዓ እንታይ ይገብር? ካልእ ቋንቋ ይፈጥር፣ ስምዒት ይፈጥር ማለት እዩ። ስለዚ እቶም ተጋሩ ካልኦት ኣብያ ኣለዎም። ተጋሩ ጥራይ ሓደ ሓደ ጸሓፉለይ ኣብዚ። ተጋሩ ኣብዚ ሓደ ሓደ ጸሓፉለይ።